ኣብዛ ዓለም ብዙሕ ነገር ኣተዓዛዚውና ደኾነ እፍታ ጀኖሳይድ ዘርኢ ምጥፋእ ንዓድና ና ትግራይ። ኣብዚ 2013 ጥቅምቲ ጀሚሩ ንተኸታታሊ 2 ዓመት ዝተኻየደ ዘርኢ ምጥፋእ ተጋሩ ብዙሕ ተዓዛዚና ኢና። ምስዞም ኣዕረኽተይ እቶም ዓበይቲ ላውጋዕና። ኣቱም ዓርከይ ብርሃነ ስምዑ ዶ? እቲ ማይክ ዋላሴ ዝበሃል ጻዕዳ፣ እወ፣ እቲ ጻዕዳ ዓለባ ዝመስል ጨጉሩ ነዊሕ፣ ኣምተን ኣንሽቲ ዓድና እኒዋ ሰብ ጸጋ ዕድመ ነዊሕ ጻዕዳ ጨጉሩ ኣየርላንዳዊ እዩ ዝበሃል። ኣብዚ ኣውሮጳታት ቤት ምኽሪ ዶ ፓርላማ እዎ ኣብኡ ኣባል እዩ። ንሱሲ ካብቲ መጀመርያ ጀሚሩ ካብ ዝሰምዕ ክሳብ እቲ መወዳእታ ጥራሕ ዘይኮነስ ዋላ ኣብዚ ድሕሪ ፕሪቶርያ ዶ ልዎ ና ኬንያ ድርድር እሱ መዓንጡ ገቲሩ በቃ ሽምጡ ገቲሩ ልከራኸር ኣሎ ትግራዋይ ግዲ እዩ። ኣነስ መዓንጡ ሸጥ ኣቢሉ እዩ ካምዙ ናይ TDF ትግራዋይ TDF ኣብ ዓዲ ነበረ ትግራዋይ እውን ኣብ ዲያስፖራ ነበረ ትግራዋይ እውን ሽምጡ ገቲሩ ደኾነ ኢላ ተቓለሰ ነበረ ኣብቲ በረኻ ናሃለና። ሕዚ እዚ ማይክ ዋላሴ ዝበሃልስ ቀደም ኣብቱ ዘመነ ጥንቲ ስልጣነ ተጋሩ ነበረ ዶ ክኾን? ካብ ካልኦቶም ዝተፈለየ ካብዞም ምድረ ሓበሻ ዝበሃሉ ነበሩ ምድረ ድሑራት ነበሩ። ክንደይ ኢልካ መግለጽና እዚኦም ዋ ዳሕና ብሓጺሩ ማይክ ዋላሴስ ትግራዋይ ዶ ኮይኑ እዩ ክንድዚ ዝኣክል ላተጣበቐልና ነበረ ልጣበቐልና እዩ ዘሎ እዩ። ማይክ ዋላሴስ ሕቶ ላልዓለለይ ኣብ ዝኸድክዎ መንገዲ ሕቶ ላልዓለለይ ማይክ ዋላሴ ዝበሃል ጻዕዳስ ትግራዋይ ዶ ክኾን ኢለ ንኣኹም ክሓተኩም ናበልኩ ጸኒሐ። ሃመይ ኢኹም ትርእይዎ? እንታይ እዩ ትዕዝብትኹም ንስኹም እስኪ? ንስኹም ደኣ እንታይ ሓደ መዓልቲ ሓደ ዋንጫ እንድሕር ጫዕ ኣቢልኩም እኮ ልቕድመኩም የለይ። በሉ ዶ ቁም ነገር ልትውልዲ ልሓልፍ እንተሃልዩ በሉ። እቲ ጻዕዳ ማይክ ዋላሴሲ ትግራዋይ ዶ ክኾን? እንታይ እኒኦኩም ርእይቶ እየ ልብለኩም ኣለኹ። ማይክ ዋላሴ እቲ ጻዕዳ እኮ እየ ልብለኩም ኣለኹ። ይሰምዑ ኣለኹም ዲኹም? እቲ ጻዕዳ እወ ኣየርላንዳዊ፣ ኣየርላንዳዊ። ቀደም ደቱም ኣብቶ ዓድና ዶ ኣይሪሽ ኤይድ ዛዕ ዝበሃል ይነበረ ሰናይ ተግባር፣ ሰናይ ግብሪ፣ ሰናይ ስራሕ ዝሰርሕ ነይሩ ቀደም። ትምህርቲ ዝተምሃሮ ዝኾኑ ቢሮ ይህብ፣ ደፍተር ይህብ። ከምኡ ነይሩ ደኾነ ኣብኡ ዓዱ ኣብኡ። እወ ሓቅኹም፣ ሓቅኹም። እዚኣ እውን እወ እሱሲ ጻዕዳ ኮይኑ ንትግራዋይ እናተኸራኸረ ሽምጡ ሸጥ ኣቢሉ ኣብ ፓርላማ ኣውሮፓስ ተጋሩ ኢሎም ድማ ኢና ኢሎም ካልእ ላሰርሑ ነበሩ ኣለዉ። እወ ኣለዉ፣ ሓቅኹም ዋ። ንሱ ብመልክዑ ክኾን ማይክ ዋላሴ ግን እንታይ እዩ ርእይቶኹም እዩ ናሎማዓንቲ። ሓቅኹም እወ፣ ሓቅኹም። ዓለም ብስምምዕ ደኾንቲ ነገራት ተቐምጥ ብስምምዕ። ሽም ተኾይኑ ብስምምዕ፣ መሬት ተኾይና መሬት። እወ፣ ጁፒተር ትበሃል፣ ጁፒተር ትበሃል ካልእ ዓለም ማለት እዩ። ትፈልጥዋ ዶ ኣለኹም? ጁፒተር። ቬኑስ ትኹን ተተቢላ ቬኑስ። ወርሒ፣ ወርሒ። ፀሓይ፣ ፀሓይ። እወ፣ ጽቡቕ ኣለኹም፣ ጽቡቕ፣ ጽቡቕ። እወ። እሞ ማይክ ዋላሴሲ ብስምምዕ ዋላ ትግራዋይ ይኹን ብቅዋሙ ግን ትኽክለኛ ሓቀኛ ዝኾነ ልንጹሃን ህዝብታት፣ ልተወጻዕቲ ህዝብታት ዝቖመ ሰብ። ደሓር ኣብ ትግራይ ዓድና ድሕሪ ሙሉእ ሰላም ዓርስና ፈሊጥና ጉዕዞ ክንጅምር እንተለና ከምኦም ዝበሉ ሰባት ምዝካር ጽቡቕ እዩ። ከም ዝና ቅድም ነበረ ድምፃዊ ቤብ ጉልዶፍ። እወ፣ ቤብ ጉልዶፍ እሱ ኣብ ዓድና ሪኡ ቀደም ይበሃል 77 ድርቂ ነይሩ። ህዝቢ ተጸጊሙ ከይዱ ግን ናብ ዓዱ ሙዚቀኛታት ኣኪቡ እቶት ኣተኣኻኺቡ ነቲ ዝጠመየ ህዝቢ ሓጊዙ እዩ። ሕዚ ድማ ኣብዚ ዝበጽሐና ጸገም እዚ ዋላሴ ልበልኩኹም ብርሃነ ዓርከይ ዝንግዕ ላበልኩም እምበይ ንሱ ደሓር ኣፍልጦ ክንህቦ ኣለና። ኣነ እኮ ትግራዋይ እዩ፣ ኣቕዋሙሲ ትግራዋይ እዩ፣ ትግራዋይ እዩ፣ ኣማን ትግራዋይ እዩ። በቃ ሽም ትግራዋይ ሒዙ ሸይጣን እኒኦ ደኾነ ዓዱ ዓውዱ ኢሉ ሓደ። እዚ ግን ሰራውር ደሞ ትግራዋይ ተዘይኮነ፣ ትውልዲ ዘርኡ ትግራዋይ ተዘይኮነ፣ ርእሱ ትግራዋይ እዩ። ትግራዋይ፣ ዝተወፅዐ ትግራዋይ፣ ዝተበደለ ትግራዋይ፣ መሬት ትግራይ የገድሶ እዩ። ከምዚኦም ዝበሉ ሓቀኛታት ሰባት ንቕድሚት፣ ንቕድሚት ኣምፁ፣ ኣይትረስዑ እየ ልብለኩም ኣለኹ። ብርሃነ ዓርከይ፣ እዘን ከምዚአን ዝበላ ቁም ነገራት ከይትርስዕወን፣ ላሰነድኩም ኣቐምጥወን ኢኹም፣ ንትውልዲ ዝኾና እየን እየ ዝብለኩም ዘለኹ። ግን ሓደ ነገር ከይትርስዑ፣ ናወፃኹም፣ ናወፃኹም ዘነ ሓደ ሓደ ዋንጫ ልበሃላ፣ እሰን ኣይተብዝሑ። ግን ንስኹም ትሐሹ ካብቶም ሕምባሻ ወይ ቅጫ ከይቀደሙ ብፅባፅ ናይ ሰገር ዓዲ ለመዓድዉ ንሕማሕላወሉ ከም ከፍተው ልሓድሩ እኒአው ደኾኒ። ካብኦም ግን ንስኹም ትሐሹ። እታ ሓንቲ ዋንጫኹም ፃዕ ኣቢልኩም ላዋኒንኩም ኢኹም ትኸዱ። እወ፣ እወ። ናብ ጉዳይ ዶ ትኸዱ ኣለኹም? ናትኩም ጉዳይ ዋኒን፣ ናትኩም ዋኒን ኣየቋርፅ። እሺ፣ እሺ፣ ብሩኽ መዓልቲ ጎይታይ። ዳሕና።